ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤረ ቲቪ? ንሎሚ ረቡዕ 19 ሓምለ ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ምክትታልኩም ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ፍልም። ላዕለዋይ ልኡኽ ኤርትራ ምስ ሰበ ስልጣን ኢጣልያ ኣብ ምድንፋዕ ክልታዊ ዝምድናታትን ምትሕግጋዝን ዘትዩ። ኣብ ንኡስ ዞባ ሰንዓፈ ውፅኢት ትምህርቲ ንምብራኽ ብውህደት ክስራሕ ከም ዘድሊ ተገሊጹ። ኣብ ኣቑርደት ተመሓላለፍቲ ሕማማት ንምቁጽጻር ውፅኢታዊ ስራሕ ይሰላሰል ኣሎ። እስራኤል ኣብ ከባቢ ከተማ ደማስቆ ንዝርከብ ማዓስከር ሰራዊት ሶርያ ዕላማ ዝገበረ መጥቃዕትታት ሚሳይል ኣካይዳ። ሰሜን ኮርያ ክልተ ባለስቲካዊ ሚሳይላት ናብ ባሕሪ ጃፓን ወንጪፋ። ሩስያን ኢራንን ኩሉ መዳያዊ ዝምድና ንምድንፋዕ ክሰርሓ ምዃነን ደጊመን ኣነጺረን። ኣብ ኢጣልያ ናይ ስራሕ ምብጻሕ ዝፍጽም ዘሎ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ሎሚ ኣብ ሮማ ምስ ዝተፈላለዩ ሰበ ስልጣን እታ ሃገር ርክባት ኣካይዱ። ላዕለዋይ ልኡኽ ኤርትራ ምስ ምኽትል ቀዳማይ ሚኒስተርን ሚኒስተር ጉዳያት ወጻእን ኣንቶኒዮ ታጃኒ ኣብ ዝገበሮ ርክብ ኣብ ምዕዛዝ ክልታዊ ዝምድና ብሓፈሻ ቀዳምነት ኣብ ዝወሃቦም ጽላታት ትምህርቲ፣ ጥዕና፣ ጸዓት፣ ሕርሻ፣ ምስናዕ፣ ትሕተ ቅርጺ ከምኡውን ንግድን ወፍርን ዓሚቕ ዘተ ኣካይዱ። ክልቲኦም ወገናት ብተወሳኺ ኣብ ቀርኒ ኣፍሪቃ ሰላም፣ ርግኣትን ልምዓትን ንምስፋን ክልታዊ ምትሕብባር ንምድንፋዕ ተሰማሚዖም። ላዕለዋይ ልኡኽ ኤርትራ ብዘይካዚ ምስ ሚኒስተር ዩኒቨርሲታትን ምርምርን ሴኔተር ኣና ማርያ ቤርኔኒ ኣብ ዝገበሮ ርክብ ብመሰረት ቀዳምነታት ኤርትራን ኢጣልያ ዝሰጎመትሉ ዓውድታትን ኣብ ላዕለዋይ ትምህርትን ምርምርን ክግበር ኣብ ዝከኣል ምትሕብባር ተዘራሪቡ። ኣብቲ ርክብ ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሓጽዮን ጴጥሮስ እውን ተሳቲፉ ነይሩ። ኣብ ንኡስ ዞባ ሰንዓፈ መስርሕ ምምሃርን ምስትምሃርን ብምሕያል ኣብ ገስጋስ ትምህርቲ ዓይነታዊ ለውጢ ንምምጻእ ውህደት ናይ ኩሎም ኣካላትን ኮሙን ከም ዘድሊ ኣብ ዝተኻየደ ዓመታዊ ገምጋም ተገሊጹ። ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር ዑመረዲን መሓመድ ኣብ ዘቕረቦ ጸብጻብ፣ ካብ መባእታ ክሳብ ካልኣይ ደረጃ ትምህርቶም ክከታተሉ ካብ ዝሓገዩ 7,000 ደቂ ኣንስትዮ ዝርከብኦም 15,300 ተምሃሮ 8.6 ሚእታዊት ብዝተፈላለየ ምኽንያታት ትምህርቶም ከም ዘቋረጹ፣ ካብቶም ዝዛዘሙ ድማ መጠን ምሕላፍ ኣብ መባእታ 92.5 ሚእታዊት፣ ኣብ ማእከላይ ደረጃ 74 ሚእታዊት፣ ኣብ ካልኣይ ደረጃ ከኣ 68.5 ሚእታዊት ከም ዝነበረ ሓቢሩ። ውጽኢት ተምሃሮ ምስ ናይ ዝሓለፈ ዓመት ክነጻጸር ከሎ፣ መጠን ምሕላፍ ክንኪ ከሎ፣ መጠን ምትራፍን ምቁራጽን ከም ዝወሰኸ ዝጠቐሰ መምህር ዑመረዲን፣ ነዚ ንምምሕያሽ ምዕዛዝ ዝምድና ተምሃሮ፣ መምሃራንን ወለድን ብዝለዓለ ክድፋኣሉ ተማሕጺኑ። ተሳተፍቲ ብወገኖም፣ ኮሚተ ወለዲ፣ ኣብያተ ትምህርትን ኣመሓደርቲ ከባብን ተወሃሂዶም ዝሰርሕሉ ኣጋጣሚ ክፍጠር፣ ብሉጻት ተምሃሮን መምሃራንን ክተባብዑ፣ ድኻማት ዘለዎም ተምሃሮ ተለልዮም ኣካዳሚያዊ ደገፍ ክግበረሎም፣ ዋሕዲ መጽሓፍትን ሰደቓታትን ከምኡውን ጽበት መምሃሪ ክፍልታት ፍታሕ ክናደየሉ ተላብዮም። ኣብ ንኡስ ዞባ ሰንዓፈ ካብ ቅድመ ትምህርቲ ክሳብ ካልኣይ ደረጃ ኣገልግሎት ዝህባ 48 ትካላት ትምህርቲ ኣለዋ። ኣብ ኣቑርደት ምስ ምእታው ክረምቲ ብዝተሓሓዘ ተመሓላለፍቲ ሕማማት ብምቁጽጻር ጥዕና ሕብረተሰብ ንምውሓስ ኣድማዒ መደባትን ኮማዊ ንጥፈታትን ይሰላሰል ኣሎ። እቲ ንጥፈታት ጽሬት ከባቢ ከምኡውን ምድንፋዕ ማይ ዘዕቁር ጎዳጉድን ጣንጡ ዝፋረየሉ ቦታታትን ከም ዘጠቓልል ክኢላ ህዝባዊ ጥዕና መንእሰይ ሚካል ሚካኤል ሓቢራ። እቲ ሰሙናዊ ብምትሕብባር ኣመሓደርቲ ከባብን ኣነባበርቲ ዓድን ምስ ኣሃዱ ሕግን ስነ ስርዓትን ከተማ ኣቑርደት ዝትግበር ዘሎ ንጥፈታት ዝምስገን ውጽኢት ይርከቦ ከም ዘሎ ጠቒሳ ድማ፣ እቲ ውጽኢት መርኣያ እናበረኸ ዝመጸ ንቕሓት ከም ዝኾነ ኣረዲኣ። ከተማ ኣቑርደት ኣብ ከባቢ ሩባ ባርካ ተደኲና ስለ እትርከብ፣ ለበዳ ተመሓላለፍቲ ሕማማት ብሓፈሻ፣ ዓሶ ድማ ብፍላይ ንምክልኻል፣ ነበርቲ ናምስያን ጽሬት ኣከባብን ከዘውትሩ ሰብ ሞያ ጥዕና ይመኽሩ። ሃገራዊ ማሕበር መንእሰያትን ተምሃሮን ኤርትራ ጨንፈር ዞባ ዓንሰባ ካብ ኩለን ንኡስ ዞባታት ምስ ተዋጽኡ 70 ተምሃሮ ካልኣይ ደረጃ ኣብ ምሕደራን መሪሕነትን ዘተኮረ ስልጠና ወዲቡ። እቲ ስልጠና ኣብ ክእለት መሪሕነትን ምሕደራን፣ ኣገዳስነት ውዳበ፣ ምሕደራ ሓበሬታን ኣእምሮኣዊ ንቕሓትን፣ ምብህሃል፣ መትከላት ዕዉት ተምሃራይ፣ ከምኡውን ታሪኻዊ ድሕረ ባይታ ሃማመተኤ ዘጠቓለለ ኮይኑ፣ ፖለቲካውን ምምሕዳራውን ንቕሓትን ዓቕምን መንእሰያት ክብ ንምባል ዝዓለመ እዩ። ኣቦ ወንበር ማሕበር ኣቶ ሳልሕ ኣሕመዲን ንዕላማታትን ንጥፈታትን ማሕበር ኣመልኪቱ ኣብ ዝገበሮ ሰሚናር፣ ትግባረ ውጥናትን መደባትን ማሕበር ንመንእሰያትን ተምሃሮን ማእከል ዝገበረ ምዃኑ ብምጥቃስ፣ ናይ ምዕዋቱ ሓላፍነት ብቐንዱ ኣብኦም ከም ዝምርኮስ ኣረዲኡ። ኣብ መዛዘሚ ናይቲ መደብ ዝተፈላለየ ስልጠናታት ዝቐሰሙን ኣብ ኣካዳሚያዊ ልዑል ውጽኢት ዘመዝገቡን 45 ተምሃሮ ሽልማት ተዓዲሉ። ኣባላት ስታፍ ምምሕዳር ሚኒስትሪ ምክልኻል ትሕዝቶ ሃገራዊ ባንክ ደም ብምስሳን ዘይትትካእ ህይወት ንምድሓን ብ18 ሓምለ 132 ከረጺት ደም ለጊሶም። ካብ ኣወሃሃድቲ ናይቲ መደብ ካፕቴን ገዛኢ መስፍን ብደረጃ ስታፍ ምምሕዳር ካብ 2012 ኣብ ዓመት ክልተ ግዜ ብስሩዕ ክልግሱ ምጽንሖም ብምጥቃስ፣ ኣባላት እውን ኣገዳስነት ልግሲ ደም ብግቡእ ተገንዚቦም ብንቕሓት ይሳተፉ ከም ዘለዉ ሓቢሩ። ኣብ መጻኢ እውን ምስ ሃገራዊ ባንክ ደም ብምርድዳእ ክቕጽልዎ ምዃኖም ዝሓበረ ካፕቴን ገዛኢ፣ ካልኦት ኣሃዱታት ሚኒስትሪ ምክልኻል እውን ተመሳሳሊ ስጉምትታት ከም ዝወስዳ ዘለዎ እምነት ገሊጹ። ልግሲ ደም ኣብ ርእሲ እቲ ህይወት ውጹዓት ወገናት ናይ ምድሓን ዕላምኡ፣ ኩነታት ጥዕናኻ እትፈልጠሉ ሜላ ምዃኑ እውን ድርብ ረብሓ ከም ዘለዎ ዝጠቐሱ ለገስቲ፣ ዜጋታት ብውልቅን ብትካላትን ዘካይድዎ ልግሲ ክደፍእሉ ኣዘኻኺሮም። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘልኩም ክምለስ እየ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። እስራኤል ናብ ሎሚ 19 ሓምለ ኣብ ዘውግሐ ለይቲ ኣብ ከባቢ ደማስቆ ንዝርከብ መዓስከራት ሰራዊት መንግስቲ ሶርያ ዕላማ ዝገበረ መጥቃዕትታት ሚሳይል ከም ዘካየደት ተቓሊሑ። ኣሃዱታት ምክልኻል ኣየር ሶርያ ንሓያሎ ካብቲ ሚሳይላት ዕላምኡ ከይወቕዐ እኳ እንተበርዓንዎ፣ ኣብ ልዕሊ ወተሃደራዊ መዓስከራት ሰራዊት ሶርያን ካልእ ትሕተ ቅርጽን ከፊላዊ ዕንወት ከም ዝወረደ ሚኒስትሪ ምክልኻል ሶርያ ኣብ ዘውጽኦ መግለጺ ኣነጺሩ። በቲ መጥቃዕቲ ቁጽሮም ዘይተገልጸ ኣባላት ሰራዊት ሶርያ ከም ዝቖሰሉ እቲ ሚኒስትሪ ኣፍሊጡ። እስራኤል ኣብ ልዕሊ ኣብ ደማስቆን ካልእ ከባቢታትን ሶርያ ዝርከብ ዕላማታት ሰራዊት መንግስትን ኣብ ጎኑ ተሰሊፉ እትርከብ ኢራንን ብእተካይዶ ተደጋጋሚ መጥቃዕትታት ክሳራታት ከውርድ ምጽንሑ ይፍለጥ። መንግስታት ሶርያ፣ ሩስያ፣ ኢራንን ቻይናን እስራኤል ተካይዶ ዘላ መጥቃዕትታት ንመስርሕ ሰላማዊ ማዕለቦ ግጭት ሶርያ ካብ ዝዘርግ ዘሎ ምዃኑ ብምጥቃስ ደው ክብል ብተደጋጋሚ ክጽውዑ ጸኒሖም እዮም። ሰሜን ኮርያ ሎሚ 19 ሓምለ ክልተ ባለስቲካዊ ሚሳይላት ናብ ባሕሪ ጃፓን ከም ዝወንጨፈት ሚኒስትርታት ምክልኻል ደቡብ ኮርያን ጃፓንን ከሲሰን። እተን ሚኒስትርታት ኣብ መግለጺአን፣ እቲ ሚሳይላት ካብ ሰሜናዊ ምብራቕ ሰሜን ኮርያ ነቒሉ ኣስታት 600 ኪሎ ሜተር ድሕሪ ምጉዓዝ ኣብ ባሕሪ ከም ዝወደቐ ኣፍሊጠን። እዚ ፈተነ እዚ ሓደ መዓልቲ ድሕሪ እቲ ደቡብ ኮርያ፣ ኣሜሪካን ጃፓንን ኣብ ዘካየድኦ ሓባራዊ ልምምድ እትሳተፍ ኒውክሌሳዊ ኣጽዋር ዝዓጠቐት ሳብማሪን ኣሜሪካ ኣብ ወሰናስን ደቡብ ኮርያ ምብጻሓ ይካየድ ብምህላዉ፣ ሰሜን ኮርያ ከም መልሰ ግብሪ ናይቲ ሓባራዊ ወተሃደራዊ ልምምድን መናውራታትን ዝወሰደቶ ስጉምቲ ምዃኑ ምስቲ ዞባ ቅርበት ዘለዎም ተንተንቲ ይገልጹ። መንግስቲ ሰሜን ኮርያ ነቲ ደቡብ ኮርያ፣ ኣሜሪካን ጃፓንን ዘካይድኦ ዘለዋ ልምምዳት ካብ ምድላዋት ንመጥቃዕቲ ፈልያ ከም ዘይትርእዮ ብተደጋጋሚ ከተጠንቅቕ ጸኒሓ እያ። እዚ ኣሜሪካ ምስ መሻርኽቲ ሃገራት ተላፊና ኣብ ወሰናስን ሰሜን ኮርያ ተካይዶ ዘላ ወተሃደራዊ ምንቅስቓሳት ንቕልውላው ሓውሲ ደሴት ኮርያ ዝኸፍአ ኣንፈት ከይትሕዞ ሓያሎ ተንተንቲ ስግኣቶም ይገልጹ ኣለዉ። ሩስያን ኢራንን ኩሉ መዳያዊ ዝምድነአን ንምድንፋዕ ክሰርሓ ምዃነን ደጊመን ኣነጺረን። እተን ሃገራት ነዚ ዝገለጻ፣ ሚኒስትራት ጉዳያት ወጻኢአን ትማሊ 18 ሓምለ ኣብ ዘካየድዎ ናይ ቴሌፎን ዝርርብ እዩ። ሚኒስተር ሰርጌ ላቭሮቭን ሑሴን ኣሚር ዓብዱላህያን ኣብ ርክቦም እናማዕበለ ዝመጽእ ዘሎ ዝምድና ሃገራቶም ንምድራዕ ዝካየድ ዲፕሎማስያዊ፣ ቁጠባውን ጸጥታውን ርክባት ክሕይል ተረዳዲኦም። ሩስያን ኢራንን ዞባውን ዓለማውን ጸጥታ ንምውሓስ ዘካይድኦ ክልተኣዊ ጻዕሪ ከም ዘሐይልኦ እውን ኣብቲ ርክብ ኣነጺረን። ክልቲኤን ሃገራት ዝምድነአን ንምድንፋዕ ተደጋጋሚ ናይ ላዕለዎት ሰብ መዚ ርክባት ከካይዳ ምጽንሐን ዝዝከር እዩ። ዲሞክራሲያዊት ሪፓብሊክ ኮንጎን ሕቡራት ኢማራት ዓረብን ኣብ ዕደና ማዕድናት ዘተኮረ ስምምዓት ከም ዝኸተማ ፕሬዚደንት ፌሊክስ ሸስኬዲ ሓቢሩ። ብመሰረት ሓበሬታ ፕሬዚደንት ሸስኬዲ፣ ኢማራት ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ኣብ ኣርባዕተ ቦታታት ናይ ዕደና ወፍሪ ከተካይድ እያ። እዚ ናይ ኣስታት 2 ቢልዮን ዶላር ወፍሪ ኣብዚ ሳልስቲ እዚ ኣብ መንጎ ላዕለዎት ሰብ መዚ ክልቲኤን ሃገራት ኣብ ከተማ ኪንሻሳ እዩ ተኸቲሙ። እቲ ወፍሪ ነየኖት ማዕድናት ከም ዘጠቓልል እኳ እንተዘይተገልጸ፣ ኣብ ምብርባር ቁጠባ ዲሞክራሲያዊት ሪፓብሊክ ኮንጎ እወታዊ ተራ ከም ዝህልዎ ግና ይእመት። ብዕቑር ጸጋታት ሃብታም ዝኾነት ዲሞክራሲያዊት ሪፓብሊክ ኮንጎ ብሰንኪ ጸጥታዊ ዘይምርግጋእ ክትረብሓሉ ከም ዘይጸንሐት ጸብጻባት የረድኡ። ኣብ ማእከላይ ሸነኽ ኮሎምቢያ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ምህማም መሬት ልዕሊ 30 ሰባት ከም ዝሞቱ መንግስታዊ ጸብጻባት እታ ሃገር ሓቢሮም። በቲ ተፈጥራዊ ሓደጋ ዓሰርታት ካልኦት ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። ብዘይካዚ ብሰንኪ እቲ ሓደጋ ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ ኣሽሓት ሰባት ከም ዝተመዛበሉ ተገሊጹ። ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ዝኣወጀ መንግስቲ ኮሎምቢያ ግዳያት ንምርዳእ ስርሒት ክሕይል ኣዚዙ ኣሎ። ኣብ ኮሎምቢያ ኣብ ዝሓለፈ ዓመት ብዝተኸስተ ተመሳሳሊ ሓደጋታት ህይወት ልዕሊ 300 ሰባት ከም ዝጠፍአ ጸብጻባት ይሕብሩ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ላዕለዋይ ልኡኽ ኤርትራ ምስ ሰበ ስልጣን ኢጣልያ ኣብ ምድንፋዕ ክልታዊ ዝምድናታትን ምትሕግጋዝን ዘትዩ። ኣብ ንኡስ ዞባ ሰንዓፈ ውጽኢት ትምህርቲ ንምብራኽ ብውህደት ክስራሕ ከም ዘድሊ ተገሊጹ። ኣብ ኣቑርደት ተመሓላለፍቲ ሕማማት ንምቁጽጻር ውጽኢታዊ ስራሕ ይሰላሰል ኣሎ። እስራኤል ኣብ ከባቢ ከተማ ደማስቆ ንዝርከብ መዓስከራት ሰራዊት ሶርያ ዕላማ ዝገበረ መጥቃዕትታት ሚሳይል ኣካይዳ። ሰሜን ኮርያ ክልተ ባለስቲካዊ ሚሳይላት ናብ ባሕሪ ጃፓን ወንጪፋ። ሩስያን ኢራንን ኩሉ መዳያዊ ዝምድና ንምድንፋዕ ክሰርሓ ምዃነን ደጊመን ኣነጺረን። ንሎም ረቡዕ 19 ሓምለ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦ ኣብ ዝተዛዚምሎ። ስለ ምክትታልኩም ኣዚና ነመስግን። ብሩህ ምሸት።